ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና እትልግሱልና ዘለኹም ርእይቶታት ብልቢ እናመስገና፣ ሕጂ እውን ርእይቶታትኩም ከይፍለየና ብምምሕጻን ናብ ናይ ሎሚ ትሕዝቶ ክንሰገር። ዝሓለፈ እዋን ብትንፋሳ ትንፋስ ህይወት ዘድሓነት ብዝብል ኣርእስቲ መሳርሕተይ ሃይለ ደብረጽዮን ዘቕረቦ ትሕዝቶ እንጊድና ምንባርና ይዝከር። ብዙሓት እውን ፈቲኹሞ ክትኮኑ ተስፋ እናገበርና፣ ንሎሚ እውን ሃይለ ደብረጽዮን ኣብ ካልእ ትሕዝቶ እዩ ኣተኲሩ ዘሎ። ምስ ሓንቲ ኣፍካ ዘይትኽድን ኮሜድያዊት ኤርትራዊት ጓል ኣንስተይቲ እዩ ከላልየና። ኮሜድያዊት ሓረገወይኒ ኣብርሃ ብማዙ እያ ትፍለጥ። እምበኣር ሃይለ ደብረጽዮን ሎሚ ንሓረገወይኒ ማዙ እዩ ዓዲሙልና ዘሎ። እሞ ሃይለ፣ ቅድሚ ናብቲ ትሕዝቶ ምስጋርና፣ ብኸመይ ኢኻ እዛ መደብ እዚኣ ከተዳልዋ ተበጊስካ? እዛ መደብ እዚኣ ኣብ ዝተፈላለየ ሞባይላት እየ ዝሰምዓ ነይረ። ንዝተጨነቑ፣ ንዝሓዘኑ ኣብ ዝተፈላለየ ኣጋጣሚታት ረኺበያ። ነዊሕ መዓልታት ኣይኮነለይን፣ ሎሚ ግን ረኺበያ። ናይ ብሓቂ ከኣ ዘመስግና፣ ብኣካል ዕድመይ ተቐቢላ ናብ ስቱድዮና እያ መጺኣ ዘላ ማለት እዩ። ከምዚ ዝበልካዮ ሃይለ፣ ኣነ እኳ ኣጋጣሚ ኣብ ሓሊበት ሆስፒታል ቅድሚ ክልተ ወርሒ ኣቢሉ ኣብ ዝኸድኩሉ፣ ኣብኡ እየ ብኣካል ርእየያ ማለት እዩ። ንክሕከሙ ኣብቲ ቦታ ንዝተረኽቡ ማለት ኣብ ሪጋ እዮም ነይሮም። ንኹሎም ክሳብ መዓንጦም ዝቖስል እያ ተስሕቖም ነይራ። እቲ ኣቀራርባኣ፣ እቲ ዋዛ ምንጋር ጥራይ ኣይኮነን። እዚኣሲ ሓንቲ ዓባይ ተዋሳኢት ክትከውን እውን ዘኽእላ ብቕዓት ኣለዋ። ናይ ብሓቂ። ኣየለለየቶም ክትከውን ትኽእል እምበር፣ ናይ ብሓቂ ዓባይ ስነ ጥበባዊት ምኾነት። እሞ ናብቲ ዘካየድኩሞ ዕላል እንተሰገርና እንታይ ይመስለካ? ጽቡቕ። እቲ ናይ ንስኻ ኮሜዲ፣ እውይ፣ ኣታ ትብል ኣሎ ገለ፣ እውይ። ኣቲ ዘዳ ዓድና እንደ፣ እውይ። ሕራይ፣ ሙሉእ ሽመይ ሓረገወይኒ ኣብርሃ ይበሃል፣ ግን እቲ ብብዝሒ ሰብ ዝፈልጠኒ ብማዙ፣ ካልኣይቲ ኣደ ማለት እዩ። ንኹሎም ካልኣይቲ ኣደ እዮም ምኾኖም ማለት፣ ብማዙ እዮም ሰብ ዝፈልጠኒ ማለት እየ። ማዙ፣ ኣብ ሕብረተሰብና ብምንታይ ኢኺ ትፍለጢ እስከ? ኣብ ኣስመራስ ሰባት ብምንታይ እዮም ዝፈልጡኺ? ማዙ ብጆክ እዮም ዝፈልጡኒ። ብብዝሒ ጆክ ገይረ ስለ ዘስሕቖም፣ ማዙ፣ ማዙ፣ ማዙ እዮም ዝብሉኒ። ኣነ ኸኣ በቲ ኣምላኽ ዝሃበኒ ክእለት፣ ብኸምኡ ገይረ ኣስሕቖም፣ ሕጉስ እብሉ። እንድሕር ትስሕቕን ትሕጎስን ኮይንካ፣ ብዘይ ሓኪም መድሃኒት ማለት እዩ። እወ፣ ዝስሕቕ ሰብ ብዘይ ሓኪም መድሃኒት። ዘይስሕቕ ሰብ ግን፣ እውይ ክትብል፣ ኣብ ወርሕኻ፣ ክልተ ወርሕኻ ዓዘር ትብል። ብዘይ ሓኪም መድሃኒት ዝስሕቕ ሰብ። ካልኣይ ነገር ካብዚኣ ከዓ ክነግረካ፣ ሓጢኣት የብልካን ማለት፣ ልብኻ፣ ሓንጎልካ ኩሉ ኣብ ሰሓቕ ስለ ዝኾነ፣ ኣብ ካልእ ኣይትሓስብን ኢኻ። እወ ዶ ድዩ? ስለ ትብል ሰሓቕ ስለ ዝኾነ። ዘይስሕቕ ሰብ እንድሕር ኮይኑ ኣብ ገደል ኢኻ ትኣቱ። እውይ ዕድልና፣ እውይ ከምዚ እንዲና፣ እውይ ንሕና ከምዚ ነይረ፣ እዚ ከዓ ከምዚ ና፣ እታ እዚ እንታይ መሲሉ፣ እንታይ መሲሉ ከጥዋዕዋዕ ኢሉ፣ እውይ፣ እውይ፣ ትዕድልና፣ እውይ፣ እውይ ክትብል ኣብ ወርሕኻ ዓዘር ትብል። ሕራይ ማዙ፣ ኣበየናይ ኣጋጣሚታት እንዳኸድኪ ኢኺ ሰባት ተዘናግዒ? ኣጋጣሚ ንሕሙማት ከይደ ክበጽሕ ከለኹ፣ ንኣሽቱ ኣለዉ ሕሙማት፣ በጻሒ ዘይብሎም ከይደ፣ ሓንሳእ ኣስሕቕ ኣብሎም፣ ዝስሕቅዎ ግደፎ ካልእ ዓይነት እዩ። በቃ ዝነበሮም ሕማም ዕዝር ይብለሎም። ንእሱራት ከኣኒ ኣለዉ፣ ከኣ እሱራት ንኣሽቱ ቆልዑት ከኣ ትሕቲ ዕድመኻ ናብኦም ከይደ ከኣኒ ንኣሽቱ እዮም፣ ንሶም ከኣ ዝሕጎስዎ ብጣዕሚ በሊዖም ሰትዮም ጽግብ ምስ ኣበሉ፣ በሉ ኮፍ በሉ ሕጂ ከኣ ክስሕቀኩም ናይ ነገር ንኣሽቱ ማለት እዮም። ዓበይቲ ከኣ ኣለዉ እስር ቤት፣ ሕሙማት ኣለዉ ሆስፒታል፣ ንዖም ከኣ በጻሒ ዘይብሎም ከይደ ብጻሕ ኣቢለ ከኣ ሕጉስ ኣብሎም መስሕቆም ግደፎ። እዚ ሰናይ ግብሪ እዩ። ንስኺ ከ ትሕጎስሉ ዶ? እቲ ዝወዓልክዮስ ንዓኺ ከመይ ሓጎስ ፈጥረልኪ? ብጣዕሚ እንትኸዶም ከለኻ ሕጉስ ኢሎም ክስሕቁ ኣብ ገጾም እየ ዝሪኦ። ምስ ረኣኹኻ ሕጉስ እብል። ኣብ እንዳ ሓዘን ዘጋጠሞም ጎረባብትኺ፣ ደቂ ገዛውትኺ፣ ዋላ ርሑቕ እንዳኸድኪ እውን ተዘናግዒ ኢኺ። ሓዘን ስለ ዝረኣኺ ዲኺ ትኸድስ ወይስ ተዓዲምኪ ኢኺ ትኸዲ? ኖ፣ ኖ፣ ኣጋጣሚ ኣነ ሓዘን ኣብ ዝረኣኹ፣ ቅድሚ ገሊኦም ዝጽውዑኒ ኣለዉ፣ ትፈልጡን፣ ገሊኦም ግን ይርኢ ንእግሪ መንገደይ ክሓልፍ ከሎ ሓዘን፣ ዋእ፣ ኣታ እዚኦም ኣምርር ኣቢሎም ካብ ዝበኹሲ፣ እግዚኣብሄር ዝፈትዎ ማለት፣ ቁሩብሲ እቲ ሓዘን እልይ ኣቢሎም ድሕር ስሒቑን፣ ስለምንታይ ጌታ ግቡእ እዩ ገይሩ። ንሕና ግን ሰብ ኢና፣ ከም ሰብ መጠን ይስምዓና። ኣነ ኸኣ መን እሞ ዝኾነ ሓዘን ተረኢበ፣ ከይደ እትው ኢለ፣ ከመይ ውዒልኩም፣ ወላ ሓንሳእ ከዘናግዓኩም፣ እዚ ኣይትጉሃዩ፣ ኣምላኽ ዝኣዘዞ እዩ፣ ንስኻትኩም ከኣ ርግእ ኢልኩም ትሓዝኑ ኢለ፣ እቲ መስሓቕ፣ እዚ መስሓቕ ኣስሕቕ የብሎም። ናይ ሓቂ ሓዘኖም ረሲዖም ስሕቅዎ፣ ብሓቂ ይሕጎስ ማለት እዩ። ሓንቲ ላ መስሓቕ ዝነግረ፣ እቲ ናይ ሓደ እንዳ ሓዘን ነጊረየን እየ። ሕጂ በዚ ሰብኡት እዮም፣ በዚ ኣንስቲ። ሕጂ እታ ሓዘንተኛ ክትበኪ ከላስ ነብሳ ዘይትቆጻጸር፣ "ወደይ፣ ወደይ፣ ወደይ" ኢላ ትበኪ። ጥራያ ወጽያ፣ ሰብኣይ ርእይዋ ኣብቲ ፊታ። "ውይ፣ እዛ ሰበይቲ ጥራያ ወጽያ፣ ውይ፣ ውይ፣ ውይ" ይብል፣ ርእየ ብላ፣ "እውይ" ይብል። ኣጋጣሚ ክልተ ዘልቅሳ መጽየን በቲ ፊታ። "እውይ፣ ኣንቲ ሰሓቢ ክዳንኪ ዘይትብላ፣ ዋ፣ ኣንቲ ኣብያሃና ነብሳ ምቁጽጻር፣ እስኪ ጓለይ ተሰማዕትና" ኢላ፣ ሓንቲ በዚ፣ ሓንቲ በዚ። እታ ሓዘንተኛ ማእከል። እቲኣ በቲኣን በቲኣ በና ክበኽያን ከልቅሳ እየን። ሕጂ በዚ ዘላ ጀሚራ። "ሰሓቦ ክዳንክኒ ጥራይ ክንወጺኽኒ፣ ሰሓቦ ክዳንክኒ ጥራይ ክንወጺኽኒ፣ ሰሓቦ ክዳንክኒ ጥራይ ክንወጺኽኒ፣ ሰሓቦ ክዳንክኒ ጥራይ ክንወጺ" ኢላ ትበኪ። ምስማዕ ኣብያታ፣ እታ ካልኣይታ። "ኣይሰማዕንን ዘላ እምኒ ደርብያ ኣለኒ፣ ኣይሰማዕንን ዘላ እምኒ ደርብያ ኣለኒ" ትብል። እምኒ ደርብዮም ተገደፉላ፣ ወዳኢትክን ከ፣ ወይ! ኣታ ከምኡ ኢለ ዶ ውዒለ ሰብ ዶ ርእዩኒ፣ ኣታ ከምኡ ኢለ ዶ ውዒለ ሰብ ዶ ርእዩኒ። ዝረኣየ ሰብኣይ፣ ሕጂ ባ ጽቡቅ ገርክኒ ሰብ ሰኪሕበኒ፣ ሕጂ ባ ጽቡቅ ገርክኒ ሰብ ሰኪሕበኒ። ግደፎ፣ ግደፎ፣ ኣይ ገዲፍና ኣለና ኢሎ ገዲፎ። ናይ ብሓቂ ማዙ፣ ከምኡ ዓይነት ንጥፈታት ይቐጽለልኪ። ሕብረተሰብና ነዊሕ እዩ ዝሓዝን እሞ እንታይ ክትምዕድዮም ትደሊ? እወ፣ ሰብ እዮም፣ ከም ሰብ መጠን ይስምዖም እዩ። ልክዕ ከምቲ ዝኸድዎ፣ ገሊኦም ብድንገት ዝኸዱ ኣለዉ፣ ገሊኦም ብሕማም ዝኸዱ ኣለዉ። ኩሉ ሕጉሳት ኮይንና ከም ንቕበሎ ግበረና። ማለትሲ፣ እቲ ንስኻ ዝገበርካዮ ከም ንቕበሎ ግበረና። ንዕኡ መንግስተ ሰማይ፣ ንዕኦም መንግስተ ሰማይ፣ ንዓና ኸኣ ጽንዓት ሃበና ኢኻ ትብል እምበሪ፣ ኣምርር ኣቢልካ ክትበኪ ነብስኻ ትሃሲ ኣለኻ። ሕጂ ናበይ ክንሰግር ኢና ማዙ? እወ። ናብቲ እተዘናግዕሉ ዋዛታት ኣብ እንዳ ሓዘን ከይድኪ ተዕልልዮ፣ እወ። ናብኡ ክንሰግር ኢና። ሕራይ። ብናይ ክሻፋ ዶ ክንጅምር? ሕራይ፣ ብክሻፋ ዶ? እስከ እዛ ናይ ክሻፋ ከመይ እያ? እዛ ክሻፋ እኳ ክትስሕቕ ኢኻ። ማለትሲ ኣብ ከተማ ምዕባይ ብዙሕ ዘምህረካ። ኣብ ዓዲ ምዕባይ ከኣ ከም ከተማስ ኣይኮንካን። ወል ሕጂ ሳዋ ኣብ ኩሉ ናይ ኩሉ ኤርትራ ብምሉእ ኣብ ሓደ ስለ ዝኾኑ፣ ሕጂ ኮፍ ኢሎም ክስሕቁ፣ ኮፍ ኢሎም ይጻወቱ እዮም። "ገብራይ፣ ንወልዳይ ነጸውዓዮ፣ ኣበይ ኣሎ እንታ? ንሃለ ኣብቲ እኒኦ፣ ኣብቲ እኒኦ፣ ኣብቲ እኒኦ" ኢሎ። ትስ ኢሉ እዛ ኢዱ ብእዝኑ ከምዚኣ ገይሩ፣ "ኣታ ወልዳዮ፣ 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 ወልዳይ፣ እዋይ! ኣታ ተገራካ! እዚ ነቐዲትከና፣ እንካ በዚ ጌርካ ጸውዓዮ" ኢሎም ክሻፋ ሂቦሞ። እዛ ክሻፋ ርእዩ ዶ ኢላ ቢሉ ርኢ ተለሲ፣ ወልዳይ ኣብዛ ዓይኑ መጺኡ። "ወለ ወልዳይ፣ ኣብዚ ዲኻ ዘለኻ? ጽውዑኻ ኣለዉ። ጽውዑኻ።" ኣቕሪባ ኣይተርእየካ ክሻፋ። እሱ ግን ኣቕሪባ ተራእየቶሲ ምስኡ ዘሎ መሲሉ። "ወለ ወልዳይ፣ ኣብዚ ዲኻ ዘለኻ? ጽውዑኻ እንዲዮም ዳ ዘለዉ። ጸውዓዮ እንዲዮም ኢሎም፣ ስምዓዮም በሎም" ኢሎም። ካ፣ ካ፣ ካ ኢሎም ስሒቖም ሞይቶም። ፍልጠት ኩሉሲ የብለካ እዩ። ኣብ ዝተፈላለየ ኣጋጣሚታት ክተዘናግዒ ከለኽሲ፣ ናይ ብሓቂ ይፈትውዎ ዶ? እውይ፣ እውይ፣ እስኪ ድገምልና። ሓዘኖም ብኽያቶም ገዲፎሞ እዮም፣ ረሲዖሞ እዮም። እወ። እስኪ ካልእ ከ፣ ከመይ ድዩ? ሓዘንተኛ ዘይመስል። ትናንሰኻ ከምኡ ድዩ? እውይ፣ ኣታ ትብል ኣሎ ገለ፣ እውይ። ኣቲ ዘዳ ዓድና እንደ፣ እውይ። ሓዘነን ረሲዐን ከምኡ ገይረን ስሕቕ እብላ። ናትኪ ድሕረ ባይታ ከ ሓረጉ፣ እስከ ኣተዓባብያኺ እስከ ንገርና። ብንእሽተይ እየ፣ ብሕጻነይ እንከለኹ ስድራይ ሞይቶምኒ። ወል ብሕጻነይ ምስ ሞቱኒ፣ ኣብቲ መዕበዪ ሕጻናት ስድራኦም ቤተሰቦም ዝሞትዎም ኦርፋን እዩ ዝበሃል፣ ኣብኡ ዓቢና። ኣብኡ ክንዓቢ ከለና ብጣዕሚ ጽቡቕ ኣተዓባብያ ኢና ዓቢና። ንዓና ከሐጉሱ መጺኦም ምሳና ውዕሉ ኩሉ ሒዞምልና መጹ። ክዳውንቲ ዘሎ፣ ዝብላዕ ዘሎ፣ ዝጽወት ዘሎ ኩሉ ሒዞምልና ሕጉስ ንብል። ሕጂ እቲ ሰናይ ግብሪ ኣብ ሓንጎልካ እዩ ዝኣቱ። ንብዙሓት ተዘናግዒ፣ ተስሕቂ፣ ካብ ሓዘን ተገላግሊ፣ ካብ ጭንቀቶም ተገላግልዮም ኢኽን ብዙሓት እንዳተዛወርኪ እንዳኸድኪ። ንዓኺ ኸ ዝጽምወኪ ግዜ ኣሎ ዶ? የለን። ፍጹም ምጽዋም ክሳይ ትበሃል የላ፣ ምጭናቕ የላን። ኣይጭነቕን እየ። ብርኣነ ተዝጭነቕ ዳ ጥዋዕዋዕ ምበልኩ፣ ምርኩስ ከኣ ምሓዝኩ ነይረ። ሕጂ ክንደይ በጺሕኪ ኣለኺ ዕድመ? ሕጂ 58። ተዋዛይት እሞ ኸኣ ሰሓቒት ኮንኪ ብሓጎስ ትሓልፍዮ ኣለኺ። ሰራሕተኛ ኮንኪ ዘሕለፍክዮ ኸ ነይሩ ዶ? እወ፣ ክሳብ ሕጂ ኣሎ። ኣነ ኣበይ ዝሰርሕ መሲሉካ? ኣብ ባህላዊ ቤት መግቢ ጊደይ ሳንታ ኣንቶኒዮ ዝበሃል ኣሎ፣ ኣብ ገጀረት፣ ከባቢ ሳን ፍራንቸስኮ፣ ኣብኡ እየ ዝሰርሕ። ኣብ ስራሕ ከ ተንጸባርቕዮ ዶ እዚ ናይ ተዋዛይ ባህርኺ? ኖ፣ ኖ፣ ኣብ ስራሕ ንስራሕ ኢሉ ስለ ሰብ ዝመጸ፣ ድሕር ከምኡ ከዋዝዮም ጀሚረ ኣይሰርሕኦን እየን ስራሕ። እቲ ግዜ ከይድ፣ እቲ ስራሕ ኣይሰርሕን፣ ጠጠው ጠጠው ብል፣ እዚኣ ኖ፣ ኖ፣ ኣብ ስራሕ ኣይትኸውን እያ። ክሳብ ሕጂ ኢኺ ትሰርሒ ዘለኺ ማለት እዩ? እወ፣ ኣምላኽ እንታይ ኢሉና፣ ሰሪሕኩም ብልዑ፣ ርሂጽኩም ብልዑ ስለ ዝበለና፣ እታ ዘላሃና ዕድመ፣ ሓይሊ ስለ ዘላሃና፣ በታ ሓይሊ ዝሃበና ኣምላኽ ከኣ ግድን ሰሪሕና ክንበልዕ ኣለና። ኩሉ ግዜ ካብ ኢድ ሰብ ክትቅበል ክትጽበስ የብልካን። እንታይ መሲልካ ዝልምን ሰብ እንታይ ይበሃል? ባዴላ። ኢዱ ከምዚኣ ስለ ዝገበረ ባዴላ። ዘይገንዘቡ ዝወስድ ስሕብ ኣቢሉ ጅብኡ ካብ ኣፍራዛ። ሰራቒ ሰብ ኣፍራዛ ኢኻ ትብሎ። ኣፍራዛ። ዝልምን ለማኒ ሰብ ከኣ ባዴላ። ባዴላ። ኣታ ኣርማኻ እንዶ ቀይር፣ ክሳዕ መዓስ ኢኻ ወደይ ባዴላ ክትከውን? ሰሪሕካ ብላዕ ትብሎ። ነቲ ክሰርሕ ዘይክእል፣ ሓይሊ ዘይብሉ፣ ግቡእ እዩ። እወ፣ ግቡእ እዩ። እዚ ሓይሊ ሰሪሑ ዝኽእል እሞ ሓይሊ ዘለዎ ስቕ ኢሉ ክልምን ግን፣ ዋ፣ ተኣለ ትብሎ። ሰሪሕካ ብላዕ፣ ርሂጽካ ብላዕ ትብሎ። ዝሰርሕ ሓይሊ ረክብ፣ እወ። ሓይልኻ ንላዕሊ ግንፍል ዕምባባ ይበሃል። ክንደይ ቋንቋ ኢኺ ትመልኪ? ሕጂ እኳ ማለት ብዙሕ ደኣ ቢለዮ እምበረ፣ ብእንግሊሽ ክዕልል ይኽእል፣ ዋላ ብኢታሊ ይኽእል፣ ብኣምሓርኛ ይኽእል፣ ወላ ሓንቲ ዓረብ እያ ቁሩብ ተብለኒ። ዓረብ ከኣ እንዳ ድኳን የለ ሚድያ፣ ኣይዋ ሓቢብቲ። ሽኮር ደለካ፣ ኣይዋ፣ ኣይዋ፣ ኮይስ ሓቢብቲ ይብለካ። በቃ። ባይ ንኽኢልና ያሳ። እሞ ማዙ፣ ዕድሜና ኣኽቢርኪ ብምምጻእኪ ኣዚና ኢና ነመስግነኪ።